ንኹሎም ሓረስቶት ናብ ኣብነታውያን ሓረስቶት ንቐይሮም። ናይ ተፈጥሮ ሓደጋ ብዘኸትሎ ነቕጽን ደርቅን ኣብ ህይወት ይኹን ካልእ ኩሉ ማሕበራዊ ንጥፈት ክወርድ ዝኽእል ሃስያ ንምግማቱ ዘጸግም ኣይኮነን። ወዲ ሰብ ካብቲ ካልእ ፍጥረት ዝፈልዮ ግን ንሽግራት ናብ ዕድላት፣ ንሕጽረታት ናብ ርኽበታት ናይ ምቕያር ሓይሊ ስለ ዝውንን እዩ። ነቲ ሓይሊ ብሓሳብን ግብርን እንተ ደኣ ሰንይዎ ድማ ኩሉ ናይ ምግባር ተኽእሎታት ይህልዎ። ድሩቕ ትርኢት ሓምላይ ይቕየር፣ መልክዕ ኣከባቢ ናብ ገነት ይልወጥ፣ ናይ ክራማት ውሕጅ ረጊኡ ክዓርፍን ብዲጋ ማይ ከዚኑ ትሕተ ባይታ ዝርከብ ሩባታት ዛራ ማይ ጃሕጃሕ ይብል። ስራሕ ተጨባጢ ለውጢ ዘርኢ፣ ናብራን ኣነባብራን ዝቕይር፣ ብዓቢኡ ድማ ምዕባለ ዝፈጥር ከይዲ እዩ። መርሓ ሓሳብ ሕብረተሰብ ኤርትራ ኸኣ በዚ እናሓደረ ሓቅነቱ ዝረጋገጽ መስመር ምዕባለ ተጓዒዙን ይጓዓዝን ኣሎ። ካብቲ ኣውራን መሰረታውን ጠለባት ከኣ ብማይን ምስ ማይን ተኣሳሲሩ ዝኸይድ ንጥፈታት እዩ። ሓንቲ ኣብነት ናይዚ ሙሻ ክትጥቀስ ይከኣል። ሙሻ ኣብ ዞባ ዓንሰባ፣ ንኡስ ዞባ ሓመልማሎ፣ ምምሕዳር ከባቢ ፍረዳርብ እትርከብ ኮይና፣ ካብ ከተማ ከረን ሸነኽ ሰሜን 8 ኪሎ ሜተር ርሒቓ እትርከብ ንእሽቶ ዓዲ እያ። እዚ ቦታ እዚ፣ እዚ ትሪኦ ዘለኻ ሎሚ፣ መዓት ታሪኽ ዝተሰርሖ እዩ ወይ ዝተፈጸሞ ማለት እዩ። ብጸላኢ ተኸቢቡ ነይሩ። ድሕሪኡ ህዝባዊ ግንባር ኢድ ብኢድ ከይተረፈ ኣብዚ መዓት መስዋእትን መዓት ስንክልናን ዝተፈጸመሉ ቦታ እዩ። ሕጂ ኸኣ እዚ ትሪኦ ሎሚ ልምዓት ኮይኑ፣ ጀራዲን ኮይኑ፣ እንዳለ ሎሚ እዚ ትሪኦ ዘለኻ እዩ። ትሕቲ ዲጋ እዚ ምሉእ ሙሻ ለሚዑ ጀራዲን ስጋዕ ጸባብ ጀራዲን ኮይኑ ኣሎ ማለት እዩ። ኣብ ሃገርና እቲ ንዘበናት ክካየድ ዝጸንሐን ዘሎን ኣገባብ ማሕረስ ወቕታዊ ኣብ ርእሲ ምዃኑ፣ ብዙሕ ሃልኪ ዝመልኦን ካብ ቀለብ ዓመት ዘይሓልፍ ውሑድ እቶታውነት ዝመለለዩን ኮይኑ እዩ ጸኒሑን ዘሎን እንተተባህለ ምግናን ኣይኮነን። ኣብዚ እዋን እዚ ግን ብመሰረት ናይቲ እቶታውነት ምህርቲ ሕርሻ ክብ ንምባልን ሓረስታይ ህዝብና ንምትብባዕን ዓሊሙ ዝካየድ ዘሎ ህንጸት ሕርሻዊ ትሕተ ቅርጽን ካልእ ናይ ተሃድሶ መደባትን፣ ነቲ ኣብ ክረምታዊ ዝናብ እናቋመትካ ዝካየድ ወቕታዊ ሕርሻ ውሑስን ቀጻልነትን ዘለዎ ምህርቲ ክሕፈሰሉ ናብ ዝኽእል መድረኽ ንምስግጋሩ ዝተፈላለየ ጻዕርታት ክካየድ ጸኒሑን ኣሎን። ሓደ ካብኡ እዚ ሎሚ ብመገዲ ሚኒስትሪ ሕርሻ ዝካየድ ዘሎ ንኡስ ውሁድ ስድራ ቤታዊ መደብ ሕርሻ እዩ። መጀመርያ ናብቲ ዓዲ ከይድና፣ ኣኼባታት ብምግባር፣ እቲ እንታይ ክትኮኑ ትደልዩ ኣለኹም ተባሂሉ ተሓቲቶም፣ ንሕና እዚ ማይ ካብ ሃለወሲ ገለ ህይወትና ክቅይር ዝኽእል ነገር ክግበረልናስ ምደለና ምሰራሕና ምስ በሉና፣ እሞ፣ ጥሙር ውሑድ ስድራ ቤታዊ ሕርሻ ንሓንቲ ስድራ ቤት ብመኣዛዊ ትሕዝቶ ዘለዎን፣ ብዓይነትን ዝተመሓየሸ ህይወት ንክትነብር ንነብሳ ክኢላ ንጎረቤታ ወይ ከዓ ንካልእ ዘይበጽሖም ከዓ ክትሰርሕ ምእንታን ቁሩባት ዲኹም ኢልና ሓቲትናዮም። ንሕና ቁሩባት ኢና ምስ በሉና፣ እሞ ሓሓንቲ ላም፣ 25 ደርሁ፣ ክልተ ቀፎ ንሕቢ፣ ዘርኢ ናይ ኣሕምልቲ፣ ፈልሲ ናይ ፍረታት፣ እዚአን ኣተኣታቲና፣ ብኡ ጌርና ከዓ ኣብቲ ገዛ፣ እታ ስድራ ቤት ከዓ ቆጣቢ ጸዓት ዝኾነ መጎጎ ኣድሃነት ተጠቂማ፣ በቲ ዝወሃባ ናይ ፈልሲ ገረብ ካብኡ ብትረኽቦ ገፈጥ መፈጥ ጌራ፣ ካብ ብርሰት ኣግራብ ብምድሃን፣ ካብኡ ከዓ ከም ፓኬጅ እውን፣ እታ ዓዲ ኤሌክትሪክ ናይ ስለ ዘይኣተዎ ሶላር ላይት ተጠቒሞም ከዓ ኣብ ገዝኦም ከዓ መብራህቲ ገይርናስ ሓንቲ ኣብነታዊ ዝኸውን ዓዲ ክንፈጥር ኣለና ብዝብል ተበጊስና። ነቶም ዛጊት ተጠቀምቲ ናይዚ ዕድል እዚ ኮይኖም ዝርከቡ ዘለዉ 36 ሓረስቶት ንምዝርራብን ኩነታት ልምዓታዊ ንጥፈታት ስርሖም ብኣካል ተዘዋዊርና ንምዕዛብን ናብቲ ቦታ ስራሕ ኣምሪሕና። ምስ ዝነበረና ግዜ ግን በየናይ ጀሚርና በየናይ ከም እንውድእ፣ ነየናይ በጺሕና ነየናይ ከም እንገድፍ እውን ሕርብት እዩ ኢሉና። ኩሉ ምልኣት ዓይኒ ዝመልእ ተመሳሳሊ ለምዒ ምዃኑ ምስ ተነገረና ግን፣ ኣብ ውሱን ከባቢታት ጥራሕ ክንበጽሕን ንዝረኸብናዮም ሓረስቶት ከነዘራርብን ተደረኽና። ንሕና እንተዘይንጽዕር ነይርና፣ እዚ ቦታ እዚ ትሪኦ ዘለኻ ባዲሙ፣ ግደፍ፣ ኣብዚ ሩባ ማይ ክትሰቲ ኣይኮነን፣ ጠጠው ክትብሎ ከማን የጨንቐካ እዩ ነይሩ ቅድሚ ሕጂ። ሎሚ እዚ ትሪኦ ዘለኻ ለሚዑ፣ ጽዒሩ፣ ጻዕሪ ወዲ ሰብ፣ ጻዕሪ ኤርትራዊ እዚ ኢልካ ኣይትመንን እዩ። ብዝኾነ መልክዕ ኣይትግምቶን ኢኻ። ኣብ ዝኸድካዮ ሓርኮት፣ ኣብ ዝኸድካዮ ጻዕረኛ፣ ንሕና እዚኣ ትርእየና ዘለኻ፣ ኩላ ሰብ ካብ ንእሽተና ዓቢና ኢድና ኣይነጣምርን ኢና ኣብ ስራሕናን ኣብ ልምዓትናን ኢና። ከምኡ ስለ ዝኾንና ከኣ ኢና እዚ በጺሕና ዘለና ማለት እዩ። ሽመይ ኣሰናይ ኣሕመድ ይበሃል። ዓዲ መውሻዕ ይግበሃል። እዚ ቦታ እዚ ዘለናዮ ከኣ ኣብ ሃመራ ብልዎ። ምስታ ዓዲ ማለት እዩ። ሕጂ እዚ ቦታ እዚ ርባ ወሲድዎ ከይድ ነይሩ፣ እዚ ካባይ ድሕሪት ዘሎ። እዚ ቅድመይ ዘሎ ግን ማሼላን ብልቱግን ይዝራእ ነይሩ። እናረኣና ኸኣ ኣብዚ ማይ ምስ ኣርኣኹ፣ ማይ ኣሎ ምስ በሉኒ፣ እቶም ክኢላታት ዔላ ኮዒተ ማለት እዩ። ዔላ ምስ ኮዓትኩ በብንእሽተይ በብመደብ መደብ ጌርና፣ በብመደብ መደብ ገይረ፣ ኣጋፋሕኩ፣ ኣጋፋሕኩ፣ ብኣብዑር ገይረ፣ ብሰብ ገይረ፣ ብኣውፈራ፣ ብኣፍራዛን በዴላን። እታ ሓንቲ ምስ ወደእኩ፣ ኣብታ ካልኣይቲ መጽኤ፣ ካብታ ካልኣይቲ እታ ሳልሰይቲ መጽኤ። ካብታ ሳልሰይቲ፣ ኣብታ ከማን ገረብ ነይሩ፣ ዕንጨይቲ ነይሩ፣ መዓት ነይሩ፣ እምኒ ነይሩ። ኩሉ ከምዚ ገቦ ተጣሊዑ ነይሩ፣ እናሃልኩም ብዓይንኹም ትርእዩ ኣለኹም። ኣብ መጻኢ ከኣ እንሻላ ካብዚ ንጽቡቕ፣ ጽቡቕ ካብዚ ዝሓይሽ ትርእዩ። ስራሕን ሓርኮትኮትን ምስ ንጹር ዕላማን ራእይን ተሳንዮም ንቐጻሊ ስራሕ ይዕድሙ። ስራሕ ዘየቋርጽ ምዕባለ ብምዃኑ፣ እቲ ዝተበጽሐ መበገሲ፣ እቲ ዝማዕደው ድማ ንቐጻሊ መንጸፍ ስለ ዝኸውን፣ ስራሕ ኣየቋርጽን፣ ይቕጽል። ምዕባለታቱ ድማ የማዕዱ። ሕጂ እዘን ኣውጺኻየን ዘለኻ ሓደሽ መደባት ቁመተን ክንደይ እዩ? ጎነን ክንደይ እዩ? ክንደይ ከ እየን ትሰርሕ? እወ፣ ብናይ ጎኒ ከምዚ 15 ሜትሮን ናይ 16 በለን። እዚአን ክልተ ሓባ ማለት እየን። ብላዕሊ ግን ከምዚ ንላዕሊ ንቁመት ንንውሓት ግን 200 በለን። እታ ላዕለወይቲ ከኣ እታ ሓንቲ ባና ዘላ እቲኣሲ፣ እቲኣ ከኣ ናይ 120 ድየ ናይ 130 እያ ትመጽእ። እታ ናይ ገዛ፣ እታ ገዛ ዘለዋ። ሕጂ እዚ ኩሉ ከምዚ ትሪእዎ ዘለኹም ኣባቢልና፣ ኣባቢልና ጠጢሑ ኣሎ። ሕጂ እንታይ የድልየና ኣሎ ብሕጂ? ፍርቃን ከኣ ተኳዒተን ሕጂ ኣራንሺ ክንዘርአለን ተደሚረን ጀሚርናየን ኣለና። መደባተን ትሪእዎ ኣለኹም ባዕልኹም። እተን ካልኦት ከማን ኣብ ተስፋ ኣብ ኣመልን ኣለና። ንቀጽል ንኸውን። ዛጊት ኣብ ሕርሽኡ ለሚዑ ንዘሎ ዓይነት ኣሕምልትን ፍረታትን ኣመልኪቱ ከብርህ ከሎ ኸኣ ኣቶ ኣሰናይ፣ እዚ ግራውቲ ዘይተዘርኦ ዘርኢ የለን። ዘርኢ ኣብዚ ግራውቲ ዘሪአዮ ዘለኹ ኣነ ዘይቱን ተዘሪኡ፣ ማንጉስ ተዘሪኡ፣ ኣራንሺ ተዘሪኡ፣ ለይሙን ተዘሪኡ፣ ባባይ ተዘሪኡ፣ ባናና ተዘሪኡ፣ ተምሪ ተዘሪኡ፣ ክሳብ ኣንጀባን ቀላሚጦስን ፈቲነዮ ኣለኹ። ጽቡቕ ከይዱ ኣሎ። ነቲ ብሓያል ጻዕርን ሓርኮትኮትን ኣደላዲሉ ንሕርሻ ድሉው ገይርዎ ዝርከብ ዘሎ ሓድሽ ናይ ሕርሻ መሬት ኣመልኪቱ ኸኣ፣ እዚ ሓድሽ ቦታ ሕጂ ቅድም ቀዳዲምና ዘርኢ ቁርጢ ክንህቦ ኢና። መለወኽያን ባምያን፣ ሪድላ ዝበሃል ኣሎ ሓምሊ ቆስታ ክንህቦ ኢና። ሕጂ ግን ቆስታ ሕጂ እዋኑ ኣይኮነን። ምስኡ ግን እንታይ ክንተክል ኢና? ኣራንሺ ኳዒትናሉ ኣለና። እቲ ቦታ ክነእትወሉ ኢና ኣራንሺ ሕጂ ብሃሽ። እዚኣ ምስ ኣመራረና ኣብታ ላዕለወይቲ ሓንቲ ደረጃ ኣላ እምበር ካልእ ተወዲኡ ዳርጋ ዛዚመ ኣለኹ። እታ ግራት ወዲኣዮ ኣለኹ ኣነ። ኣብ ሓንቲ ግራትሲ ኩሉ ዘጣመረ ጌርካዮ ኣለኻ። ስለምንታይ ሓንቲ ዓይነት ጥራይ ደይትዘርእ? ወይ ኣራንቺ፣ ወይ መግቢ እንስሳ፣ ወይ ዕፉን? እንታይ እንታይ፣ ስለምንታይ ኢኻ ኩሉ ዓይነት ኣጣሚራ ደላ እዛ ግራትካ? በብእዋኑ ረብሓ ንኽትረኽበላ በብንእሽተይ ድዩ ዋላስ እንታይ እዩ እዚ? እወ፣ ኩሉ ሓደ ዓይነት እንተ ጌርካዮስ፣ እቲ ዕድል ናትካ ሓደ ማለት እዩ። ዝተፈላለየ እንድሕር ጌርካ ግን፣ እዚኣ ድንጉይ ኢላ፣ እዚኣ ኸኣ ገለ እንድሕር ተፈላለየ፣ እቲ ዕዳጋ እውን ክትረክብ ትኽእል። ካብ እዚኣ እንተዘይረኸብካ፣ ካብቲኣ ትረክብ። እናፈላለኻ፣ ነንእሽተይ እናገበርካ፣ ብኸምኡ ይሓይሽ። ሓይሽ ክትብል ከለኻ፣ ሕጂ እንታይ ተገይሩ፣ እንታይ ጌርካ ኣለኻ ንስኻ ማለት? ኣነ ሕጂ ኮመደረ ገይረ ኣለኹ ማለት እዩ። ቁሩብ ዕፉን ገይረ ኣለኹ፣ ብርሲም፣ ብኸምዚ ኸኣ ከይደ ኣለኹ። ዕንጨይቲ ኸኣ እዚ ትሪኦ ዘለኹም እዩ ዓቢ። ኣራንሺ ኣለኒ፣ ፓፓዮ፣ ማንጉስ ኣሎ። ብዛዕባ ማይን ምጸተ መሬት ናይቲ ከባብን ኣብ ዘዘራረብናዮ ኸኣ ኣቶ ስዒድ፣ እቲ ማይ ጨዋሚ፣ እቲ መሬት እውን ማልሓስ ዳርጋ ጨዋሚ ማለት እዩ። ሕጂ ካብዚ ኸኣ እንታይ ሓጊዙና፣ እዚኦም ሚኒስተር ሕርሻ ኮርስ ሂቦምና፣ ክልተ ጉድጓድ ኩዒትና፣ ኣብኡ ኣድሪቕና ቃንጫ ጌርና፣ ኩሉ ድሕሪኡ ኮምፓስ ማለት እዩ። ሓመድ ንገብረሉ፣ እቲ ልዕሊ ዓመት ዝገበረ ድኹዒ ጌርናሉ ማለት እዩ። ከምኡ ቆጽሊ መጽሊ ጻህያይ ኩሉ ኣብኡ ኣኪብናስ ድኹዒ ተጠቂምናሉ። ድሕሪ ሓደ ወርሒ ናብቲኣ ካልኣይቲ ጉድጓድ ገምጢልናዮ ማለት እዩ። ድሕሪኡ ምስ ኣውጻእናዮ ድሕሪ ክልተ ወርሒ ተጠቂምናሉ። ብጣዕሚ፣ ብጣዕሚ ሓጊዝና እዩ። ጽቡቕ እዩ። ብጣዕሚ ሓጊዝና፣ ጠቃሚ ከም ምዃኑ ከኣ ተረዲእና ማለት እዩ። ሽመይ ዓብዱላሂ መሓመድ ሓቢብ እበሃል። ዓዲ ሙሻ፣ ከባቢ ፈረዳርብ። ሕጂ ብዛዕባ እዚ ዲጋ ክንዛረብ፣ ቅድሚ ዲጋ ሓረስታይ እየ ነይረ። ሓረስታይ ከለኹ ብልቱግን ማሸላን ንዘርኢ ነርና ብናይ ክረምቲ። ሕጂ ከኣኒ ኣምላኽ ሂቡና፣ መንግስትና ዲጋ ሰሪሑልና። ሰለዚ ዲጋ ከኣኒ ምስ ሰብ ክንቁጸር ክኢልና። ቅድም ቅድሚ ዲጋ ንሓንቲ ላም ብ2 ቅርሺ ማይ ነስቲ ነርና። ንነፍስና ማራ ንትዕብ ነርና። ሕጂ ምስታይ ሓሊፍና ጀራዲን ክንገብር ክኢልና። ምስ ሰብ ኸኣ ተቋጺርና። ሕጂ ብዛዕባ ዲጋ ኣነ ብዙሕ፣ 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 ብዙሕ ለውጢታት ርእየ። እንታይ፣ እንታይ? ኣነ ቅድም እታ ዲጋ ምስ ተኣስረት፣ ምስ ተሰርሐት ጀርዲን ክገብር እየ ኢለ፣ እዚኣ ሞተረ ናይ እግሪ ሂቦም ንሕርሻ። ብኸመይ እያ ትሰርሕ እታ ሞተረ? ብእግርኻ እዩ በስ፣ ከምታ ሳይክል ብኣ ኢና ጀሚርና፣ ንእሽተይ ቦታ ገይረ። ሕጂ ዓለም ኣኽለኒ ስለ ዘይብላ ከኣኒ፣ ሕጂ ኸኣ ካብኣ ናብ ሞተረ ቀይረ፣ ብሞተረ እግፍሕ ኣቢለ ከም ዓቕመይ ይሰርሕ ኣለኹ። ለውጢ ኸኣ ብዙሕ፣ ብዙሕ፣ ብዙሕ ካብቲ ዝነበርክዎ ብዙሕ ለውጢ ርእየ። ሕርሻ ኸኣኒ ሳላ መንግስትና ሓንቲ ዝሰኣናዮ የብልናን። ከብቲ ሂቡና፣ ንህቢ ሂቡና፣ ደርሁት ሂቡና፣ ነመስግን እንተኾንና ዝተረፈና የብልናን። እንታይ እዩ እዚ? እዚ ንህቢ ናይ ጋሽ ባርካ እዩ። ኣብ ጋሽ ባርካ ነይሩ ቅድሚ ሕጂ። ሕጂ ኸኣ ኣብዚ ንሪኦ ኣለና፣ ካልኣይ ዓመቱ፣ ሳልሳይ ዓመቱ ኣብዚ መጽእ። ቅድሚ ሕጂ ግን ኣባና እቲ ሓደ ዓይነት ኢና ንፈልጥ፣ እቲ ዓበይቲ ንህቢ። ሕጂ ኸኣ ኣብዚ ኣብ ከምዚ ኣብ ዝኾነ ኣብ ከምዚ ሕጂ ትሪኦ ዘለኻ ኣብ ገረብ ንኩማደረ ዝተተኽለ፣ ኣብ ዝኾነ ገረብ ቁጥቋጥ፣ ኣብ ጒላ፣ ኣብ ዝኾነ ጸንሓካ እዩ። ፍረ ኣለዎ ድዩ? መዓር ኣውፅእ ድዩ? ዝገብር እዩ። እዚኣ ትሪኦ ዘለኻ መዓር ናቱ። ቁሩብ ከኣ ትዓቢ እያ። ንእሽተይ። ግን ኣቀማምጥኡ እንድሕር ጸቢቑ ክሳይ ኣይበለን፣ ዓቢ ክሳይ ምሰርሐን? ከተሰጋግርዎስ ፈቲንኩም ዶ? ኣይፈተናን፣ ኣይፈተናን። ስለ ዘይንፈልጦ ብዙሕ እንታሽመ ኣይፈተናን። ግን ከምዚ ገይሩ ምስ ዝጸንሕ ከኣ ቁሩብ መዓር ትረኽበሉ ኢኻ፣ ናይ ከባቢ ኪሎ ዝኸውን ይጸንሕ እዩ። ብዛዕባ እቲ ካብ ጀራዲኖም ዝርከብ ምህርቲ ኣመልኪቶም ገለ መብርሂ ንክህቡና ኣብ ዘዘራረብናዮም ከኣ፣ ካብ ኩሎም ዝረኸብናዮም መልሲ ተመሳሳሊ ኮይኑ ረኺብናዮ። ገለ ካብ ትሕዝትኡ ከኣ ከም ዝስዕብ ይመስል። ሕጂ ሓፈሻዊ ከም ቦትኡ እንዲኻ ትገልጾ፣ ኣብ እቶት እውን ከከምቲ ናይቲ ቦታኻ ኢኻ ትወስዶ። ንኣብነት ኣብዚ ኮሚደረ ከባቢ 120 ኣብ ሄክታር ክእትዉ ይኽእሉ እዮም። 120 ኩንታል ክእትዉ ይኽእሉ እዮም። ሄክታር ኣለዎ። እወ፣ ሕጂ ብኡ መንጽር መቒልና 30 ኩንታል ዝተኽእሉ ኣለዉ ማለት እዩ። ኣብ ባምያ ንባዕሉ ስጋብ ናይ ኣብ 40 ሄክታር ክሳብ 10 ኩንታል ክእትዉ ተኽእሎ ኣሎ። ኣብ ሽጉርቲ ስጋብ 25 ኩንታል ክእትዉ ይኽእሉ እዮም ኣብ 40። ምስ መሬት ኣዛሚድካ እምበር ካብኡ ንላዕሊ ክኣቱ ይኽእል እዩ። ቦታ ውስነካ እዩ ግን። እዚ ቦታ እዚ ሓደ ኣጻድፍ ከም ዝሪኢኹሞ ስራሕ፣ ብዙሕ ስራሕ ዝሓተቶም እዩ። ብጉልበቶም ሰሪሖም ታሽሙ ዝገብሩ ኣእማን ዝበዝሖ እዩ። ሕጂ ምስ ከምኡ በሺ ከማን ጻዕራማን ስለ ዝኾኑ ኣብ ከምዚ ደረጃ ክበጽሑ ክኢሎም ማለት እዩ። ብወገን ዝምልከቶም ኣባላት ሚኒስትሪ ሕርሻ ንዝግበረሎም ነገራውን ሞራላውን ደገፍ ኣመልኪቶም ከብርሁ ከለዉ ከኣ እቶም ሓረስቶት፣ ሚኒስትሪ ሕርሻስ ኩሉ ግዜ ምሳና እዮም ኣብዚ ከባቢ። ቀጻሊ ዳርጋ ክብሎ ክእል፣ ምኽንያቱስ ብዙሕ ምሂሮምና፣ ናይ ንህቢ ምሂሮምና፣ ናይ ጀርዲን ምሂሮምና፣ እዚ ናይ ዛላታት ምሳና ነዚ ዲጋ መኸላኸሊ ኢልና ንሰርሖ ክሳብ ሕጂ ምሳና ቀንዮም። ደኺምና ከይበሉ ቀጻሊ እዮም ዝመጹና። በዚ ኸኣ ዓቢ፣ ዓቢ፣ ዓቢ ትምህርቲ ይህቡና፣ ይሕግዙና። ዋላ ፍቖዶ ሻርዒ እንድሕር ረኺቦም ከማን ብዛዕባ ናይዚ ትምህርቲ ይህቡና። ኣነ ብጣዕሚ፣ ብጣዕሚ፣ ብጣዕሚ እየ ዘመስግኖም። ዲጋ ካብ ዝስርሓልና ስጋብ ሎሚ ዕለት ብጣዕሚ ጽቡቕ ኣለና። ጽቡቕ ኣለና። ጀርዲን። ብጀርዲን እንተኾነ ሕርሻታት፣ ሕርሻ ዘይነበረና ጀርዲን እዚ ዲጋ ካብ ዝትከል ብጣዕሚ ጽቡቕ ጉዕዞ ንጓዓዝ ኣለና። በዚ ኣሕምልቲ ንጥቀም ኣለና። በዚ ኸኣ ጥሪትና ካብ ቀረባ ትሰትላ። ንነብስና ንምሕጻብ ድዩ ንድኾነ፣ ጽቡቕ ኣለና ማለት እዩ። ካልእ ጋሙስ ተዋሂብና ወሊዳ፣ ወሊዳ ሃለይ ጽቡቕ ወሊደን ንጥቀመለን ከኣ ኣለና። ንሊትሮ 25 እንዳሸጥና ዕዳጋ ወሲድና ንሊትሮ 25 ንሸይጥ። ከዳ ኣለዋ ደርሁ ከኣ ተሰማሚዐናልና ምሳና ዝኸዳ ዓቕምና ዝኾና። ብዛዕባ ደርሁ ከኣ ንደቂ ኣንስትዮ እቲ ዓቕሚ ዝተዋሃብናዮ ጽቡቕ ንጥቀመለን ኣለና። መጎጎ ኣድሓነት ከኣ፣ ቅድም ብዙሕ ዕንጨይቲ ብኣድጊ ነምጽእ፣ ጼርና ከኣ ብዙሕ ብጾርና ከኣ ነምጽእ ንጥቀም ነይርና። ሕጂ ግን ብውሑድ ዕንጨይቲ ብቀሸብ ጌርና ማለት እዩ፣ ቀሸም ጌርና ንጥቀም። ከምዚ ቃንጫ ድዩ ኩቦ ገለ ጌርና ንጥቀም ማለት እዩ። ሶላር። ሶራል ከኣ፣ ሶራል እቶም መብራህቲ፣ እወ፣ ጸልማት ዳርጋ ብላምባዲና ወይን ከኣ ላምባ ጌርና ብክስታይ እንዳገበርና ንጥቀም ነይርና። ሕጂ እዚ ላምባዲና ኣይንደሊ፣ ናይ ላምባ ጋዝ ኣይንደሊ፣ ሶራር ረኺብና ዳርጋ ኤሌክትሪክ ዘይረኸብናስ ኣይንብልን ኢና። ጽቡቕ ኣለና። በዚ ናይ ሞባይል ንመልእ ማለት እዩ። ከም ኤሌክትሪክ ሞባይል ንጥቀም ካብኡ። ብርሃን፣ እወ፣ በዚ ብርሃን ንጥቀም። ሕጂ ነቶም ብርሃን ደሃቡና ኸኣ ናይ ቀጻሊ ኣብ ሰማይ ብርሃን ይሃቦም እንዳበልና ምሸት ምሸት መብራህቲ ንውልዕ እንከለና ንምርቆም ማለት እዩ። ዛጊት ዝተዋደደ ትሕዝቶን ተቐሪቦም ዝርከቡ መደባትን ነቲ ቅድሚ ሕጂ ዝተቐስመ ትምህርቲ፣ ዝተደለበ ፍልጠት፣ ዝተገብረ ወጻእታት፣ ኮታስ ኩሉ መዳያዊ ደገፋት ህያው ምስክር እዚ ኣብ ባይታ ዝረአ ዘሎ ውጽኢት እዩ። እንታይ እቲ መገምገሚና? ቅድም ዘይነበሮም፣ እዚ ኩሉ ማይ ከለዎም ኮፍ ኢሎም ናይ ክረምቲ ማይ ተጸብዮም ዝነብሩ ዝነበሩ፣ ሕጂ ግን እታ ጀርዲን ስለ ተጀመረት ስራሕ፣ ኩል ግዜ ኣብ ዝኾነ ሰዓት ኬድካ እቲ ሓረስታይ ኣብ ግራቱ ክሰርሕ ይጸንሓካ። ይድኩዕ፣ ኮምፖስት የዳሉ፣ ጥሪቱ ይምግብ፣ ንግሆን ምሸትን ይሓልብ። ሰበይቲ ከኣ ኣብ ገዛ ኮይና ተዋህባ ደርሁትካ ትከናከን ጸንሓካ። እንቋቑሖ ሸይጣ ከኣ ካብ በዓል ቤታ ትሓቶ ዝነበረት ናይ ጨው ናይ በርበረ ነብሳ ክኢላ ማለት እዩ። ደቃ ከኣ ንትምህርቲ ብእዋኑ ኣቑርሳ ክትሰድድ ጀሚራ። መገምገሚና እዚ እዩ። ካብዚ ተበጊስና እዚ መስርሕ ኣብ ካልእ ንኡሳን ዞባታት እውን ፋሕ ኣቢልናዮ ኣለና። ብ25 ሓረስቶት ዝጀመርናዮ ኣብዚ እዋን እዚ ክሳብ 181 ሓረስቶት በጺሕና ኣለና። ብሕጂ እውን ኣብ ናይ 5 ዓመት መደብና እውን ኣእቲናዮም ኣብ ስፋሕ ኣቢልና፣ ክንቅጽሎ ኢና ንሓስብ። ናይ ዕዳጋ ጸገም ከየጋጥሞም ተባሂሉ ሕጂ ኣብዚ ናይ 5 ዓመት መደብ ናይ ሚኒስትሪ ሕርሻ ኣእቲናዮ ዘለና መመስርሒ ናይ ጸባ ዝኾነ ኣብቲ ከባቢ፣ ብፍላይ ኣብ ከባቢ ኣብቲ ኢንኮደ ዝበሃል ቦታ ቀረባ እዩ ንዕኦም ናይ 400-500 ኪሎ ሜትር ፍልልይ ካብ ንኡስ ዞባ ሓመልማሎን ካብ ካልእ ቦታ ናይ ስጡርን ገለን ዝፈሪ ጸባ ስለ ዘሎ፣ መመስርሒ ጸባ ንምስራሕ እውን ኣብ ናይ 5 ዓመት መደብ ኣእቲናዮ ኣለና። ንኹሎም ሓረስቶት ናብ ኣብነታውያን ሓረስቶት ንቐይሮም። ክሊ ኣየር ፕላኔት ዓለም ወትሩ ኣብ ስግኣት ተጸሚዱ እዩ ዝርከብ። ጮራታት ጸሓይ ዝጋርዱ ቀጸላታት ኣዞን እውን ዓቕሞም እናነከየ ምምጽኡ ስክፍታ ተመራመርቲ ናይቲ ዓውዲ በብግዜኡ ክቐርብ ጸኒሑን ኣሎን። ካብቲ ኣውራ ጠንቂ ናይ ስግኣት እዚ ኸኣ ብርሰት ኣግራብ ምዃኑ ይጥቀስ። ኣግራብ ኪንየው ክዳንን ስልማትን መሬት ምዃኖም ኣብ ምዕቃብ ክሊ ኣየር ዘለዎም ተራ ካብ ማንም ዝተኸወለ ኣይኮነን። ኣግራብን ገረብን ምቹእ ኣከባቢ ንምፍጣር፣ ጥሉል ኣየር ንምሽባብ፣ ህበብሎን ዘረጊቶን ንምስባር፣ ስነ ህይወታዊ ብዙሕነት ንምዕቃብ፣ ፍግረ መሬት ንምቁጽጻር፣ ምንጪ ጥላልትን ዝናብን ብምዃን ኣዝዩ ዓቢ ግደ ዘለዎም ኣብ ርእሲ ምዃኖም፣ ኣብ ዝተፈላለዩ መዓላታት ኢንዳስትሪ፣ ኣብ ቀመማትን መድሃኒትን፣ ስነ ህንጻን ካልእ ኩሉ ማሕበራዊ ህይወት ናይ ሰባት፣ ናውቲ ቤትን ካልእ ዕማማትን ዓቢ ኣስተዋጽኦ ዘለዎ እዩ። ነዚ ኣቐድም ኣቢሉ ዝተጠቕሰ ሓቅታት እዚ ብዕምቆት ተገንዚቡ ድማ እዩ ህዝብን መንግስትን ኤርትራ ካብ ጽባሕ ናጽነት ከም ዓብዪ ዋኒን ብምጥማት ነቲ ብባህርያውን ሰብ ሰርሖን ንጥፈታት ብኸቢድ ዝተሃሰየ መሬት ናብ ንቡር ንምምላስ ፍርያምነቱ ከም ዝዓዝዝ ንምግባር ዝዓለመ ዝተፈላለየ ወፍርታት ከካይድ ጸኒሑን ኣሎን። ንሓርሶ ስቡሕ ዘይንሓርሶ ድማ ልሙዕ። ካብ 2006 ዓመተ ምህረት ጀሚሩ ኸኣ ዓመት መጸ 15 ጉንበት መዓልቲ ሓምላይ ወፍሪ ተባሂላ ነቲ ብድሆታት ንምፍዋስ ዝተኻየደ ወፍርታት ገምጋም ስራሕ ዝካየደላን መተባብዒ ሽልማት ንዕዉታት ኣካላት ዝወሃበላን ዕለት ተባሂላ ካብ እትስመ ድሮ 13 ዓመት ኣቑጺራ ትርከብ ኣላ። ዛዳታት ይደልድል ከይገይሽ ሓመዳ ንጣብ ማይ ከይጠፍአ። እንሆ ድማ ሎሚ ዓመት ንደቅና ውሑስ ኣከባቢ ነውርሶም ኣብ ትሕቲ ዝብል ቴማ ብደረጃ ሃገር ንመበል 13 ግዜኣ ብረቡዕ 15 ጉንበት ተዘኪራ ውዒላ። ኣብቲ ኣብ ቀጽሪ ኤክስፖ ዝተኻየደ ስነ ስርዓት፣ ሚኒስተራት፣ ላዕለዎት ሓለፍቲ ግንባር፣ ኣመሓደርቲ ዞባታት፣ ኣዘዝቲ ሰራዊት፣ መራሕቲ ሃይማኖት፣ ላዕለዎት ሓለፍትን ክኢላታትን ከምኡውን ብርክት ዝበሉ ዕዱማት ኣጋይሽ ተረኺቦም ነይሮም። ኣብ መኽፈቲ ናይቲ ዋዕላ ኣወሃሃዲ ሽማግለ ሓምላይ ወፍሪ ኣቶ ፍጹም ሓጎስ፣ ብርሰት ኣግራብን እንስሳ ዘገዳምን ካብቶም ዛጊት ብድሆ ኮይኖም ዘለዉ ኣሰከፍቲ ተርእዮታት ምዃኖም ዝገልጽ ስፍሕ ዝበለ መደረ ኣቕሪቡ። ዋና ኣካያዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኣቶ ኣብርሃ ጋርዛ እውን ብወገኑ፣ ሃገራዊ መዓልቲ ምግራብ ኣብ ልዕሊ ኣብረስቲ ኣግራብን እንስሳ ዘገዳምን ክውሰድ ዝጸንሐ ስጉምትታት ኣብ ክንዲ ዝእርሙ ኣተባባዕቲ ኮይኖም ምህላዎም፣ ኣራሚ ዝኾነ ሕጋዊ ስጉምቲ ምውሳድን ንዘሎ መምርሒታት ምኽላስን ብዕቱብ ክስርሓሉ ከም ዝግባእ እተዘኻኽር ዕለት ምዃና ገሊጹ። ሚኒስተር ሚኒስትሪ ሕርሻ ኣቶ ኣረፋይነ በርሀ እውን ብወገኑ፣ ገረብ ዘብርስ ዘሎ እቲ በሊሕ ፋስ ዘይኮነ፣ እቲ ጎዲም ሓንጎል እዩ ክብል ኣስፊሑ ድሕሪ ምግላጹ፣ ኣብ መዛዘሚ መደረኡ ኸኣ፣ ተተካእቲ ወለዶ ብባህሊ ምግራብ ክቕስቀሱ፣ ዓበይቲ ፍጻሜታት ብምግራብ ክስነዩ፣ ብኮም ትካላትን ውልቀ ሰባትን ዝትከሉ ፈልስታት ናይ ምጽዳቕ ዘለዎም ተኽእሎታት ዕዙዝ ስለ ዝኾነ፣ ክድፍኣሉ ከም ዘለዎ ኣዘኻኺሩ። ቀጺሉ ድማ ዝርዝራዊ ጸብጻብ ሓምላይ ወፍሪ 2018-19 ናይ ሽዱሽቲኤን ዞባታት ኣብ ምግራብ፣ ምሕዛእ፣ ምዕቃብ ሓመድን ማይን፣ ቆጣቢ ጸዓት መጎጎ ኣድሓነት፣ ዛጊት ተመስሪተን ዘለዋ ሓምላይ ክለባት ዘጠቓልል፣ ኣብ ዓድታት፣ ናይ እምነት ቦታታት፣ ኣብያተ ትምህርቲ፣ መንግስታውያን ዘይመንግስታውያን ትካላትን ውልቀ ሰባትን ኣብ ውሽጢ እዚ ዓመት እዚ ዝገበርዎ ንጥፈታት ሓምላይ ወፍሪ ብዝርዝር ቀሪቡ። ተሳተፍቲ ናይቲ ዋዕላ እውን ኣብቲ ዝቐረበ ጸብጻብ ሕቶ፣ ርእይቶን ለበዋን ሂቦምሉ። ብድሕሪዚ ን85 ኣብነታውያን ኣልማዕቲ ናይ መተባብዒ ሽልማት ተዋሂቡ። ሸሞንተ ማስያ ጥረ። ብናይ እምነት ቦታታት። ኣፍልጦ ምሃብ ክልተ ረብሓታት ኣለዎ። ነቶም ኣብ ጻዕርን ሓርኮትኮትን ዝርከቡ ዝያዳ ናህርን ድርኺትን ክፈጥሩ ጸዓት ይህቦም። ካብቲ ዝጸንሕዎ ናብቲ ዝበለጸ ክበጽሑ ሓያል መንፈስ ይኸስተሎም። በቲ ካልእ ሸነኽ ድማ ኣርኣያን ኣብነት ቅዱስ ምስዓብን ኣነ እውን ይኽእል እየ ዝብል ሓያል ጽልዋ ይፈጥር። ነዝን ካልእን ኣመልኪትና ምስ ኣወሃሃዲ ሽማግለ ሓምላይ ወፍሪ ኣቶ ፍጹም ሓጎስ ተዘራሪብና ነርና። ልክዕ በቲ ዝተፈላለየ እዋን መግዛእቲ፣ ኲናት፣ ደርቂ፣ እቲ ዝነበረ ተፈጥሮ ሃብቲ ናይ ሃገርና መስርሑ ሓልዩ ክኸይድ ዕድል ኣይሃቦን ማለት እዩ። ከም ሳዕቤኑ እቶም ብርቂ ዝኾኑ እንስሳታት ገሊኦም ጸኒቶም፣ ገሊኦም ከኣ ኣብ ሓደጋ ምጽናት ኣንጸላልይዎም፣ ተመሳሳሊ ከኣ ኣብ ኣግራብ። ስለዚ ልክዕ ኣብ ድሕሪ ናጽነት መንግስቲ ልክዕ ከም ኣካል ዳግመ ህንጻ ብምውሳድ እዚኦም ብዝተፈላለየ መገዲ ዓንዮም ብውሑድ ቁጽሪ ኣብ ኢድና ዝበጽሑ ዳግም ንምስሳን ወፍርታት ከም ዝበልካዮ ወፍሪ ክረምታዊ ማእቶት፣ ወፍሪ ልምዓት ይበጋገስ ነይሩ። ነዚ ድርኺት ንምፍጣር ከዓ ኣብ 2006 ሓያል ጻዕሪ ንሓምላይ ወፍሪ ዝበሃል ወፍሪ ተበጊሱ ማለት እዩ። እቲ ወፍሪ እቲ ዕላምኡ እንታይ እዩ? እዚ ንቡር ናይ ግርማ ናይ ሃገርና ብምግራብ ናብ ንቡር ንምምላስ እያ። እዚኣ እታ መበገሲ። ግን እንታይ እንታይ ንጥፈት እንተብልካኒ፣ ኮም ዝሰረቱ ልምዓታዊ መደባት ተኻይዶም ማለት እዩ። ኮም ዝሰረቶም እንከለና እንታይ እዩ? ህዝቢ ባዕሉ ተዋሳኣይ ኮይኑ ባዕሉ ከዓ ተጠቃማይ ከም ዝኾነ። ሕጂ ከም መምዘኒታት ንጥቀመሉ ብዙሓት ክህሉ ይኽእል እዩ። ኣብ እምነት ቦታታት፣ መሳጊድ በሎ፣ ቤተክርስትያን፣ ኣብ ኣብያተ ትምህርቲ፣ ዓድታት፣ ብመሕዛእቲ፣ ብጎጎ መድሓነት፣ ነዚ ኩሉ ዘማእከለ ጌርና ወፍሪ ተጀሚሩ። ዓመት መጸ ኸዓ ግምገማ ይግበረሉ። እቲ ግምገማ ኣብነታውያን ስራሕ ወይ ከዓ ብሉጽ ስራሕ ዘመርክቶ ከዓ ሞሳ ከም መተባብዒ ናይ ሕርሻ መሳርሒ ድዩ፣ ጸሓያዊ መብራህቲ ድዩ፣ ብሽክለታታት ዓመት ዓመት ይወሃቦም ማለት እዩ። ምስ ገለ ካብቶም ተሸለምቲ ኣብ ዝተዘራረብናሉ ኸኣ፣ ሕራይ ተኸስተ ወልደገብርኤል፣ ንስኻትኩም ከ ብምንታይ ኢኹም ተሰሊምኩም? ሕራይ ንሕና ኣብዚ ክንስለም ዝኸኣልና ምኽንያት፣ መጀመርታ እቲ ኣግራብ ንሕና ዝተኸልናዮ ቀላጥ ቦታ እዩ ነይሩ። ኣብ ከባቢ ሰንዓፈ ጎጎው ዝበሃል ቦታ እዩ። ሕጂ ኣብዚ ኣግራብ ክንግርብ እንከለና፣ መጀመርታ እቲ ጥቕሚ ናይ ኣግራብ ከምዚ ክግለጽ ዝወዓለ ሕጂ ንህይወትና እዩ። ሳሉ እዩ ኸዓ ንሕና ድፋዓትና ይኹን ዋላ ካልእ ካልእ ቦታታት ሳሉ ኢና ኸዓ ህይወትና ክንድሕን ክኢልና ማለት እዩ። ኣብ ኩሉ እቲ ንገብሮ ዝነበርና ንጥፈታት ብዘይ ኣግራብ ህይወትና እውን ክነውሕስ ስለ ዘይንኽእል፣ ጽላል እውን ክንረክብ ስለ ዘይንኽእል፣ ብኸምዚ መሰረት ከባቢና ናብ ሓምላይ ክንቅይር ኢልና 5,000 ዝኸውን ኣግራብ ተኺልና፣ ካብዚ 4,000 ፈልሲ ጸዲቑ ማለት እዩ። ኣግራብ ምትካል ጽቡቕ ድሌት ከንቅሎ ይኽእል። ድሕሪ ምትካል ዘሎ መስርሕ ግን ኣብ ሰናይ ድሌት ጥራሕ ዝምርኮስ ኣይኮነን። ሓያል ጻዕሪ፣ ዕቱብ ምክትታልን ሓላፍነትን ናይ ኩሉ ዜጋ ዝጠልብ ጉዳይ። ንሕና ከም ሰራዊት መጠን ኣብ ሓደ ቦታ ኮፍ ክንብል ኣይንኽእልን ኢና። ምናልባሽ ኣብ ገለገለ ቦታታት ሰራዊት ብሰራዊት ክትካእ ይኽእል። ኣብ ገለ ግን ገዲፍካዮ ትኸይድ ቦታታት እውን ኣሎ። ምስ ተኸልካዮ ገዲፍካዮ ትኸይድ። እቲ ክከናኸኖ ዘለዎ እቲ ህዝቢ እዩ። ኣነ ቀሺ ምሕረተኣብ ቀሺ ብርሃነ ይበሃል። ሕምብርቲ ኸኣ ኣብ ሕምብርቲ ባዕለይ ሓሲበ፣ ነቲ መሓዳሪ ሓሲበ፣ እዚ ኩሉ ከባቢ ዘሎ ናይ እንዳ ስዉኣት እዛ ጓል ሕምብርቲ መቃብር እዩ። ኣብኡ ኸኣ ኮፍ መበሊ እዩ። ጽላል ክገብር ኢለ 5,000 ኣትኪለ ናብቲ ቦታ። ካብኡ ድማ ካብታ ኪዳነ ምህረት ሒዘ ማእከል ሕምብርቲ ከባቢኣ ኩላ ውሽጣ ገይረ ድማ 3,000 ገይረ ብቲ 5,000። 3,000 እንታይ? 3,000 ተኽሊ። ክንደይ እዩ ድኸውን ጸዲቑ ትብሎ? ነቲ ቤተ ክርስቲያን ከ እንታይ ዓይነት ግርማን እንታይ ዓይነት ጽላልን ክህብ ጀሚሩ ኣሎ? እሱ ዳርጋ ኩሉ ጸዲቑ ናይዚ ቀደም። ሙሉእ ሽመይ ተስፋማርያም ባይረ ይበሃል። ባይረ ካሳ ይበሃል ማለት እዩ። ሕጂ ብተሸሊመ ዘለኹ ከዓ ብዛዕባ ናይ ሕርሻ ናይ ምግዳብ መሬትን ምጅራፍ ውሕጅን ማለት እዩ። ብኸምኡ ብናይ ሎም መዓልቲ ተሸሊመ ዘለኹ ከዓኒ እዚ ትሪኦ ዘለኻ ናይ ምስክር ወረቐት ማለት እዩ። በምዚ ናይ ሎም መዓልቲ ክግለጽ ዝወዓለ ኩሉ ሰብ ከዓ ኣብ ከምዚኢታት ተደኣ ወፊሩ ኣዝዩ ዕዉት ክመጽእ ሃገርና ኣብ ልምዓት ከም ትልወጥ እየ ዝኣምነና ኣነ። እዚ ናይ ሎም መዓልቲ ተገይሩ ዘሎ ኣዝዩ ሰብ ሞራልን ተስፋን ዘለዎ እዩ። ከምዚ ገይሮም ከዓ ጎስጓስን ትምህርትን ሞያን እንተ ደኣ ሂቦምና ዘይንበርትዓሉን ዘይንሰርሓሉን የለን። ብፍላይ ኣብቲ ከባቢና ኩሉ ክሰርሕ ምዃኑ እየ ዝኣምን ኣነ። ሕራይ ስመይ ተኽሊ ሃይለ ገብረመስቀል ይበሃል። ምምሕዳር ከባቢ ዓዲ ኩቡሎ ኮይኑ ካብ ንኡስ ዞባ ድባርዋ ካብ ዞባ ደቡብ እየ መፂአ። ናብዚ ናይ ሎሚ መዓልቲ ዕለት ምስታፈይ ከዓ ኣነ ዓቢ ሓበን እዩ። ምኽንያቱ ኣነ ቀዳምነት ነዚ ገረብ እዚ ክተኽሎ ከለኹ ውልቃዊ ተጠቃሚ ኮይነ እየ ተኺለዮ። እቲ ሚኒስትሪ ኣፍሊሱ የዕብዩ ብዝሃበኒ ኣነ ከዓ ናብ መዓላ ኣውዒለ ናብዚ ደረጃ እዚ በፂሐ ብቑዕ ኮይነ ኣብዚ ክቐርብ ከለኹ ዝያዳ ሓበን ይስምዓኒ። እንታይ እንታይ ኢኻ ጌርካ? ኣነ ገይረ ዘለኹ ቀላሚጦስ እየ። ቀላሚጦስ ኣብዚ ውሽጢ 4 ዓመት ልዕሊ 5,000 ፈልሲ ወሲደ፣ 4,200 ፈልሲ ግን ኣብ ቁም ነገር ዘውዓልክዎ እዩ እዚ። ዝጸደቐ ማለት እዩ። ዝጸደቐ ማለት እዩ። እዚ ሕጂ ቁሩብ ኣብኡ ግን ተጻብኦ ኣለና። ተጻብኦ እንታይ እዩ? ፍልሖ ዝበሃል ኣሎ። እቲ ፍልሖ እንታይ እዩ? ጒላ ስለ ዘለዉ ነቲ ጒላ ፍሒርና ኣስማት እቲ ስሙ ነውፅኦ ኢና፣ ግን በዚ እውን ክንዓግብ ኣይከኣልናን። ካልእ ኣብ ከባቢ ናይ ማይ ጸገም እውን ኣለና። እቲ ማይ ግን ኣነ ኣብ ክራማት፣ ቅድሚ ክራማት ምእታዉ ግንቦትን ሰነን እውን ዛልየ ደንዲለ፣ ክረምቲ ምስ ኣተወ ኸኣ እንዳኾስኮስኩ እንዳርጋእኹ እንዳኾስኮስኩ እንዳርጋእኹ ክሳብ ናብ ቀውዒ ዝሰጋገር እሞ ኣብ ቀውዒ ካብቲ ዘሎ ሩባ ብሰከም ድዩ ብገለ እንዳገበርኩ ማይ ኣስትየ ናብ ዘለዎ ደረጃ በጺሐ ማለት እዩ። ብዝኾነ ዕዉት ኮይነ ብዚ ምብጽሐይ ከኣ ይሕጎስ፣ ይሕብነኒ። ሳሙኤል ንጉሰ ወልደስላሰ እበሃል። ናብዚ ቦታ መጺአ ዘለኹ ምኽንያት ከኣ ብምኽንያት መዓልቲ ምርኣይ ኣግራብ ብምግራበይ ንኽሽለም ኢለ፣ ብዝተገብረለይ ዕድመ ክሽለም ኢለ መጺአ ኣለኹ ማለት እዩ። እቲ መደብ እኳ 500 ኣግራብ ኢና ተኺልና፣ ምስ መሓዙትና፣ ምስ የዕሩኽቲ፣ ስድራ ቤትና ኮይና፣ ቤተሰብ ኮይና ማለት እዩ። ተኺልና ነቲ ኣዳሊናዮ ዝነበርና ፈልስታት። ብምኽንያት ናቱ ከዓኒ ሕጂ ሎማዓንቲ መጺና ተሸሊምና ማለት እዩ። ገረብ ማለት ህይወት ማለት እዩ። ካብኡ ድዓቢ፣ ካብ ገረብ ድዓቢ ነገር የለን። ኩሉ ዜርካ ዜርካ ድመጽእ ናብ ገረብ ማለት እዩ። ገረብ፣ ካብ ገረብ ካብ ኩሉ ነገር ምንጩ፣ ጸዓት ይኹን ማይ ይኹን ኩሉ ነገር ካብ ገረብ ምንጩ። ገረብ ተለስ ስሕበት ማይ ኣሎ፣ ፍግረ መሬት የለን፣ ብዙሕ ነገራት ጥቕምታት ኣሎ። እዚ ብምርዳእ ኸኣ ቀዳምነት ሂብና ክንሰርሐሉ ከም ዘለና ኣሚንና፣ ኣብዚ ሕጂ ንጅምሮ ዘለና ሃይልና ናይ ሓዳርና ፕሮግራም ብኡ ክንጅምር ተተባቢዕና። እዚ ሕጂ ተዋሂብና ዘሎ ሽልማት ናይ ምስጋና ወረቐት ተዋሂብና ኣሎ። እዚ ኸኣ ዝያዳ ነቲ ተኺልናዮ ዘለና ገረብ ክንከናኸኖን ሓላፍነታውያን ኮይና ኣብቲ ሞያ ክንከይድ እውን ሓደ ሓላፍነት ደሸክመና ስራሕ ኮይኑ፣ ኩሉ ሰብ ከኣ ነዚ ክደፍኣሉ ኣለዎ። ምኽንያት እንዳገበረ መዓልቲ ስውኣት ገለ ክልተ ገረብ ሰለስተ ገረብ ተተኺልካ፣ መዓልቲ ናጽነት ከምኡ እንተተኺልናስ ሓምላይ ትቕየር እያ ዓድና። ኣነ መሓሪተ ራኪ ይበሃል። ካብ ሸሸረማ ከባቢ ከረን፣ ዞባ ከረን ከባቢ 7 እየ። ሕጂ መጎጎ ኣትሓናት፣ 60 መጎጎ ኣትሓናት ሰሪሐ። 60 መጎጎ ኣትሓናት ክሰርሕ ከለኹ ዋላ በብዓዲ ከማን ንዘውር ነይርና። በብዓዲ ስኢርና ንሰርሕ ነይርና። ሕጂ እቲ ዝሰራሕናዮ ሰሪሕና፣ እቲ ጥቕሚ ናቱ ብዕንጨይቲ ይኹን ብጓህሪ ይኹን ብኹሉ ጽቡቕ እዩ። ትኪ የብሉን፣ ሕማም የብሉን፣ ጽማም የብሉን። ሕጂ ካብቲ ሕማም ሕጂ እዚ ስታይ ኣለዎ ኸዓ ቱቦ ኣለዎ። እቲ ትኪ በቲ ቱቦ ይወጽእ። ኣጺና ልክዕ ንሰርሖ። ኣጺኻ ኢኻ ትሰርሖ። ዕንጨይቲ ብዙሕ ኣይወስድን። ክልተ ዕንጨይቲ ብቃንጫ ገለ መሌታት ጌርካ ትስንክቶ ማለት እዩ። እቲ ጥቕሚ ናቱ በዚኣ ወገን ፈሊጥናዮ። እቲ ዝሰርሐ ሰሪሑ፣ እቲ ዘይሰርሐ ኸዓ እንደገና ክሰርሕ ጥራሕ እዩ ዘሊ ዘሎ። እዚ ኣኼባ ኸ ከመይ ረኺብክዮ? ብዛዕባ ምንታይ እዮም ዝዛረቡ ዘለዉ? ከመይ ደጊፍክዮ? በቲ ዝተገብረልኪ መተባብዒ ኸ ማዕረ ከመይ ተሓጒስኪ? ኣብዚ ዶ? ኣብዚ ብጣዕሚ ተሓጒሰ። ብጣዕሚ ካብዚኣ እንተ ዝተርፍ እኳ ምሰንበትኩ። ሕጂ ብጣዕሚ ተሓጒስና። ኣኼባ ቅድም ልቢ ወሲድና፣ ደሓር ከኣ ኣእምሮ እቲ ናትና ንሰርሖ ዝነበርና ከኣ ኣብ ዓላ ዝወዓለ ብጣዕሚ ኢና ተሓጒስና። ትንስኤ ቀሺ ፍስሃጽዮን ይበሃል። ዝነብረሉ ናቕፋ፣ ቦታ ናቕፋ ማለት እዩ፣ ዞባ 2። ብዝሰራሕኩሉ በቲ ዝተዋሃበኒ ፍቓድ ሰሪሐ መጎጎ ኣድሓነት፣ ጽቡቕ ከኣ ረኺበሉ። ፍቓድ ደድልዮ ኣድሓነት ምስራሕ ደኣ ምትብባዕ እምበር። ምትብባዕ እንዲ በቲ ዝተዋሃበካ መተባብዒሲ፣ ናይ ሕርሻ መተባብዒ እቲ ናይ ኣድሓነት ሓጺን ሂቦምና። ሰሪሕና፣ እቲ ዘስርሕ ኣካል እውን እቲ ዘርኢ ኣርእዩ ማለት እዩ። ሰሪሐ ኸኣ ጽቡቕ ክስታይ ረኺበሉ ማለት እዩ። እስኪ ናቕፋን ከባቢኣንሲ መዓት ዱርን መዓት ኣግራብን ደሎ ይመስለኒ። ኣብ ኣድሓነት ምእታውኩምሲ እንታይ እዩ ረብሕኡ ትብልዮ? ኣድሓነት መጎጎ ቀደምን ሕጅን ሓደ ኣይክህሉን እዩ። እቲ ዘሎ ስታይሲ እቲ ግዜ እወ ቀደም ነይሩ ዕንጨት። ሎሚ ግን ከም ከበሳ እዩ ኮይኑ ዘሎ። ምኽንያቱ ዕንጨት የለን። በቲ ዝበሃል ክስታይ ከኣ ስለ ዝዕገት ዘሎ ከኣ እቲ ሓምላይ ገረብ ይኸውን ስለ ዝበሃል ዘሎ ብኡ ምኽንያት ከኣ ዕንጨት የለን። ዘለካ ገፊፍካ መጎጎ ኣድሓነት ጌርካ ተጠቒምካ ንኽትነብር ጥራይ እዩ ዝብለካ ማለት እዩ። ኣድሓነት ከም ስማ እያ። ከም ስማ ኣድሒናትና እያ። ካብ ኩሉ ግልጽልጽ ኣይተብለና፣ ዕንጨት ኣይተብለናን እያ። ብኸምዚ ምኽንያት ከኣ ገረብና ይዕቀብ። ጥዕና እውን ኣለዋ። ትኪ ናባኻ ኣይመጽእን እዩ። ትስንክት ከም ዘለኻ ከማን ጻዕዳ ነጸላ ጌርካ ክትስንክት ትኽእል ኢኻ። ዋላ ሓንቲ እንታይ እሞ ጽቡቕ ኩሉ ናታሲ ከም ስማ እያ። ሕጂ እዚ ወፍሪ ክብገስ ከሎ ገለ መርሓ ጎደና ሮድ ማፕ ኣቐሚጡ ማለት እዩ። ነፍሲ ወከፍ ዕንጨት ተጠቃሚ ሕብረተሰብና ኣድሓነት መጎጎ ክትህሉ ኣለዋ። መዓስ? ብ2021። ሕጂ 2021 ምስ ኮነ ኣብ ሙሉእ ሃገር ክኣቱ ኣሎ እዩ ድብል ተወሳኢ። ስጋብ ክንደይ በጺሕና ንብል ኣለና? ኣዚና ትሒትና ኣለና። ስጋብ ሕጂ በጀካ ዞባ ማእከል ኦልሞስት ናብ 90ታት ተቐሪቦም፣ ናብ 100 ተቐሪቦም ዘለዉ ካልእ ዞባታት ትሒተን ኣለዋ ማለት እዩ። ስለዚ እዚ ተሓል ጌርና እንታይ ኢና ንገብር? እቲ ተሓል ዕንጨቲ ክንቁንሰ ጥራሕ ዘይኮነ ብገፈጥ መፈጥ ጌርና እውን ጸዓት ክንጥቀም ንኽእል ኢና ማለት እዩ። ብዓብዩ ግን ዝበልካዮ እዚ ናይ ምትሪ ጸዓትን ክሳይን ዝምልከት ግን ካልእ ጸሓያዊ ጸዓት ድዩ ኤሌክትሪካዊ ጸዓት ድዩ ገለ መለ ክምዕብል ኣሎ። ግን በዛ ወፍሪ ድሕር ክዛረብ ኮይነ ግን ኣድሓነት መጎጎ ከም ካልእ ምህዞታት እዘን ናይ መጎጎ ኣድሓነት ቀደም ከም ዝንፈልጠን ሕብረተሰብና ልክዕ ብዙሕ ቦታ ሒዝ ገለ። ሕጂ ግን እንታይ መፅአን? ሞባይል መፅአን። እዘን ሞባይል ሕጂ ሓይልታት ምክልኻል ከተእትወን ጀሚሮም ኣለዉ። እሱ ድሕር ቀፂልና፣ ምክንያቱ ካብ ቦታ ናብ ቦታ ክደሎ ሒዞሞ ክኸዱ እዮም። ስለዚ እዚ ኣብ መብዛሕትኡ እቲ ዕንጨቲ ሃልኪ ሕጂ ክቕንስ እዩ ማለት እዩ። ኣብኡ ዝዋስኡ ሰባት፣ እወ፣ ኣብ ሲሊንደር ዓይነት ክመጽእ ጋዛት እውን ከተኣታተው ማለት እዩ። ምስ ካልእ ሚኒስትር ስለ ዝዛረብ እየ ዘይተንከፍክዎ። ካልእ ግን እንታይ ኢና ንገብር? መንእሰያት ኣለዉ፣ መሃዝቲ። ካብ ገፈጥ መፈጥሲ ፈሓም ከም ዝፍጠር ይገብሩ ኣለዉ። መጎጎታት ይገብሩ ኣለዉ። እዚኣቶም ከኣ ሪኮግኒሽን ንህቦም ኢና። ንኣብነት ኣብዚ እንዳ ዓንዶም መጎጎ ዳህላክ ዝበሃል ሕጂ ከምኡታት ምህዞታት መዓት ገይሩ ኣሎ ፈርኔሎ። እንታይ? ምህዞ፣ ሓደ ፋርኔሎ። ካልእ እዚ ብገፈጥ መፈጥ ኣርቲፊሻል ወይ ከኣ ሰብ ሰርሖ ፈሓም ይምህዝ ኣሎ እሱ ትወዲ። ካልእ እዘን ሞባይል ኣድሓነት መጎጎ ኣብ ብዙሓት ወላ መዓስከራት ፈቲኖመን ኣለዉ። ሓይሊ ባሕሪ፣ ኮርመናዕ፣ እዚ ዞባ ዓንሰባ። እዚኣተን ጽቡቕ ተቐባልነት ኣለወን። እዚአን ሕጂ ኣብ ነፍሲ ወከፍ ሰራዊት፣ ኣብ ነፍሲ ወከፍ ዓዲ ተለኣትየን ዕንጨትና ብ60 ሚእቲ ወይ ከዓ 70 ካብ ሚእቲ ክነጉድል ኢና ማለት እዩ። ስለዚ በርሰትና ብመንፅር ክንንክዮ ኢና ማለት እዩ። ስለዚ እዚኣ ዝበልካዮ መሰረታዊት እያ። እዚ ከዓ ናብኡ ክንሰርሓሉ ንፅዕር ኣለና። በዚ ኣጋጣሚ እንታይ ክብል ደሊ፣ ኩሎም ኣመሓደርቲ ዞባታት ዝምልከቶምን ነዚ ጉዳይ ኣብ 2021 ዕላምኡ ክንሃርም ከም ቀዳምነቶም ስራሕ እዮም። እዚ መጎጎ ኣድሓነት ምትእትታው ክፅዕርሉ እየ ዘዘኻኽር እዚኣ። ለምለም ኩንለይ። ወዓደይ፣ ዓደየይ፣ ዓደይ፣ ለምለም ኩንለይ። ወዓደይ፣ ዓደየይ፣ ዓደይ፣ ለምለም ኩንለይ።